ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላምታና ነቐድም። ኣብ ኩሉ ኩርናዓት ዓለም እትርከቡ ዝኸበርኩም ሰማዕቲ ሬድዮ ኤረና፣ ሎሚ ረቡዕ 28 ነሓሰ 2019 እዩ። ናይ ሰዓት እዚ ሰሙናውያን መደባት ዓለም ከመይ ኣሎን ጠጥዕሙን ከነእንግደኩም ኢና። ቅድሚኡ ግና ዜና ክህልወና እዩ። ኣርእስታቱ። ጃፓን ዋዕላ ምዕባለ ሃገራት ኣፍሪቃ ተእንግድ። ሕብረት ኣፍሪቃ ካብ ሽዱሽተ ሃገራት ንዝተዋጽኡ ወተሃደራዊ መኮንናት ስልጠና ሂቡ። ሱዳን ብሰንኪ ቀቢላዊ ግጭት ኣመሓዳሪ ዞባ ቀይሕ ባሕሪ ካብ መዝነቱ ተባሪሩ። هذه إذاعة إرينا. ዜና ብዝርዝር። ቶክዮ ኣህጉራዊ ዋዕላ ንምዕባለ ኣፍሪቃ ወይ ቲካድ ዝተሰምየ ዋዕላ ክካየድ እዩ። ኣብቲ ካብ ሎሚ ረቡዕ 28 ክሳብ ዓርቢ 30 ነሓሰ ዝካየድ ዋዕላ፣ ቀዳማይ ሚኒስተር ኢትዮጵያ ዝርከቦም ሓያሎ መራሕቲ ሃገራት ኣፍሪቃ ክሳተፉ እዮም። ካብ 1993 ኣትሒዙ ዝተኣታተወ ቶክዮ ኣህጉራዊ ዋዕላ ንምዕባለ ኣፍሪቃ ኣብ ነፍሲ ወከፍ 5 ዓመት ብስሩዕ ዝካየድ ኮይኑ፣ ጃፓን ምስ ሃገራት ኣፍሪቃ ንዝህልዋ ወፍርን ንግድን ንምድንፋዕ ዝዓለመ እዩ። ብፍላይ ምስቲ ቻይና ኣብ ኣፍሪቃ እተካይዶ ዘላ ገዚፍ ናይ ወፍሪ ምንቅስቓስ፣ ጃፓን ኣብ ምውድዳር ተጸሚዳ ከም ዘላ ተንተንቲ ቁጠባ የረድኡ። እዘን ክልተ ሃገራት ኣፍሪቃ ኣብ ወፍርታት ጸዓት፣ ምህናጽን ምጽጋንን ጽርግያታት፣ መንገዲ ባቡር፣ መዓርፎ ነፈርቲ፣ ወደባትን ዕደናን ዘተኮረ ናይ ነዊሕ ዓመታት ናይ ልቓሕን ምወላን መደባት ከም ዘለወን እየን ዝገልጻ። ጃፓን ኣብ 2016 ናብ ኣፍሪቃ ዝቐንዐ ናይ 30 ቢልዮን ዶላር ወፍሪ ክትምድብ እንከላ፣ ቻይና ብወገና ኣብ ዝሓለፈ ዓመት ኣብ ቤጂንግ ኣብ ዝተኻየደ ዋዕላ ኣፍሪቃ ናይ 60 ቢልዮን ዶላር መደብ ከም ዘለዋ እያ ኣፍሊጣ። ገለ ካብቲ ቻይና ዝመደበቶ ወፍሪ ድማ ዓመታዊ ኣሽሓት ተማሃሮ ሃገራት ኣፍሪቃ ናይ ነዊሕን ሓጺርን ማህደረ ትምህርትን ሞያዊ ስልጠናታትን ምሃብ ይርከቦ። ሕብረት ኣፍሪቃ ካብ ሽዱሽተ ሃገራት ኣፍሪቃ ንዝተዋጽኡ ወተሃደራዊ መኮንናት ስልጠና ከም ዝሃበ ኣፍሊጡ። ዕላማ እቲ ስልጠና ናብ ሶማል ንዝለኣኽ ዓቃብ ሰላም ሰራዊት ናይቲ ሕብረት ንምሕያል ምዃኑ ተገሊጹ። እተን ኣብቲ ወተሃደራዊ ልምምድ ሰራዊተን ዘሳተፋ ሃገራት ኢትዮጵያ፣ ዩጋንዳ፣ ኬንያ፣ ብሩንዲ፣ ሰራልዮንን ዚምባብዌን እየን። እቲ ንኣስታት ሓደ ሰሙን ዝተዋህበ ስልጠና ነቶም መኮንናት ኣብ ዝጽበዮም ተልእኾታት ብብቕዓትን ሞያውነትን ሰራዊት ኣብ ምምራሕን ምውህሃድን ክሕግዞም ምዃኑ እቲ ሕብረት ብ26 ነሓሰ ኣብ ዘርግሖ መግለጺ ጠቒሱ። እቶም ኣብ ከተማ ሞቓዲሾ መደበሮም ዝገበሩ መኮንናት ኣብ ምምራሕን ምውዳብን ተልእኾታት፣ ኣብ ርክብን ምልውዋጥ ሓበሬታን፣ ኣብ ስለያን ከምኡ ድማ ኣብ ሎጂስቲክስን ክዋፈሩ እዮም። ኣብ ሶማል ካብ ዝተፈላለያ ሃገራት ኣፍሪቃ ዝተዋጽአ ኣስታት 20,000 ዓቃብ ሰላም ሰራዊት ተዋፊሩ ከም ዘሎ ይፍለጥ። እንተኾነ ንጸጥታ እታ ሃገር ምሉእ ብምሉእ ከውሕስ ኣይከኣለን። ኣብ ሱዳን ብ22 ነሓሰ ድሕሪ ዝተጓህረ ቀቢላዊ ግጭት ኣመሓዳሪ ዞባ ቀይሕ ባሕሪ ጀነራል ቃስም ዓብደል ፈረጅ ካብ መዝነቱ ተሰጒጉ። ሓላፊ ጸጥታ ናይቲ ዞባ እውን ካብ መዝነቱ ተኣልዩ። ሓድሽ መሰጋገሪ መንግስቲ ነቲ ኣመሓዳርን ሓላፊ ጸጥታ ናይቲ ዞባን ካብ መዝነቶም ከም ዝሰጎጎም ዘፍለጠ፣ ቀቢላታት ቢን ዓምርን ኣልኑባን ኣብ ፖርት ሱዳን ንዘካየድዎ ግጭት ከወግዱ ብዘይምኽኣሎም እዩ። ኣብቲ ግጭት ካብ ክልቲኦም ቀቢላታት ብውሕዱ 17 ሰባት ተቐቲሎም። መሰጋገሪ መንግስቲ ኣስታት 300 ተወሰኽቲ ሓይልታት ፖሊስ ብምውፋር ነቲ ግጭት ከም ዘህድኦ እኳ እንተገለጸ፣ ኣብቲ ዞባ ናይ ህጹጽ እዋን ኣዊጁ ኣሎ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ቀጺሉ ዝቐርብ ትሕዝቶና ዓለም ከመይ ኣሎ እዩ። ምክትታልኩም ደጊምና ንዕድም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዳግማይ ሰላምታና ተቐበሉ ዝኸበርኩም ሰማዕትና። ቀጺሉ ዝቐርብ ትሕዝቶና መደብ ዓለም ከመይ ኣሎ ክኸውን እዩ። ኣዳላዊ መደብ ሰናይ ዘረተወልደ ብኤርትራ ኣቢሉ ናብ ህልኽ ኣሜሪካን ቻይናን ክወስደና እዩ። ሰናይ ምክትታል። هذه إذاعة إرينا. ኣብ ኤርትራ ናጽነት ኮነ እምበር፣ ካብ ዝሓዝዎ ስፍራ ፖለቲካ ምንቕ ካብ ዘይበሉ ክልተ ሰባት ኢሳያስ ኣፈወርቅን ፎዝያ ሃሽምን እዮም። ስልጣናቶም ኣዝዩ ወሳኒ ስፍራ ከኣ እዩ። ፕረዚደንትን ሚኒስተር ፍትሕን። እንተኾነ ክልቲኣቶም ፈጺሙ ጥቓ ምስጋና ክለግብ ዘይክእል ኣዝዩ ኣሉታዊ ኣበርክቶ እዮም ገይሮም ኣብ ኤርትራ። ኤርትራ ሎሚ ልዕሊ ዝኾነ ሃገር ዜጋታታ ብምእሳር እያ ትፍለጥ። ኣብዚ ቅንያት እዚ ኣብ ኣሜሪካ ዑደት ትገብር ዘላ ሚኒስተር ፎዝያ ሃሽም ብጥበብ ተሳታፍነት ትርጉም ክወሃቦ ዝኽእል ኣውራ ሕቶታት ቀሪብላ ሰሚዕናዮን ተዓዚብናዮን ኣለና። እቲ መልሲ ደልዩ ቀንፈዘው ዝብል ዘሎ ሕቶ፣ እቲ ዝሓተተን ብዙሕ ግዜ ዝሕተትን ዘሎ እዩ። እቲ ዝተዋህበ መልሲ ብገለ መልክዑ ጥንቁቕን ንሓተቲ ክብሪ ዝኸልእ እኳ እንተዘይነበረ፣ ነቲ ሕቶ ዝምልስ ኣይኮነን። ኣብዚ ዝነኣድ ነገር እንተሎ፣ እቶም ሓተቲ ኣብቲ ኣኼባ ተሳቲፎም በዳሂ ሕቶ ምቕራቦም እዩ። ከምዚ ዝዓይነቱ ክትግምቶ ዘይትኽእል ጥበባት በብእዋኑ እንተተበራቲዑ ኸኣ፣ ነቲ ንኤርትራ ንከባቢ 30 ዓመታት ጎልቢብዋ ዘሎ ሕሰም ዝቕንጥጥ ምዕባለ ከም ባህርያዊ ጉዕዞ ክመጽእ ኣበርክቶ ክህልዎ ይኽእል እዩ። ህልኽ ኣሜሪካን ቻይናን። ዝኾነ ነገር ንዝኾነ ሰብ ኮነ ካልእ እካበ ብማዕረ ይጸልዎን እዩ። ሕማቕን ጽቡቕን ብዙሕ ግዜ ትርጉም ቦትኡ ቀያይሩ ይመጽእ እሞ ይድንጽወና። ኲናት እውን ከምኡ እዩ። ኲናት ሓደ ንሓደ ክስዕር እንከሎ ዝበዝሐ ክፋሉ ብርሰት ዝረኣየሉ ሓደ ኩነት እዩ። ስለዚ ኸኣ ብዙሕ ተመራጺ ኣይከውንን። እንተኾነ፣ ከም ዝኾነ ኣብዛ ዓለም ዝተራእየ ዝተፈላለየ ምርጻማትን ኲናትን፣ ኣብቲ ኩነታት ተዓወትትን ሰብ ክሳራን ኮይኖም ዝወጹ ወገናት ክህልዉ ንቡር ኮይኑ ሓሊፉ። ሕጂ እውን እዚ ዘይከሓድ ኩነት እዚ ተደጋጊሙ ይረአ እዩ ኣብዛ ናይ ሕጂ ዓለም። ኣብ በጽዋራት ዝካየድ ኲናት ከምዚ ዝዓይነቱ ትዕዝብቲ ኣሎ። ኣብ ንግዲ ዝካየድ ኲናት ወይ እውን ውግእ ኸኣ ከምኡ ሓደ ዓይነት ባህርያትን መለለይታትን ኣለዎ። ንነዊሕ ዝኸደ ኣብ መንጎ ኣሜሪካን ቻይናን ክረአ ዝጸንሐ ናይ ንግዲ ውግእ ኣብዚ ቅንያት እዚ እውን ተበራቲዑን ሓድሽ መልክዕ ኲናት ሒዙን እዩ ቀንዩ ዘሎ። እቲ ሕጂ ነጥቢ ኮይኑ ከዛርበና ተዳልዩ ዘሎ ኩርናዕ፣ እዘን ክልተ ዓበይቲ ሃገራት እዚኣተን ብንግዲ ክበኣሳ እንከለዋ፣ ንካልኦት ሃገራት ወይ እውን ንትካላት ካልኦት ሃገራት ዘርብሕ ኩነታት ከም ዝተፈጥረ እዩ ክጽብጸብ ቀንዩ። ብኸቢድ ታሪፍ ክሳቐያ ዝጸንሓ ትካላት ምህርትታተን ኣብ ካልእ ቦታታት ክስንዓ ተኽእሎታት ከናድያን ጻዕርታት ከበጋግሳን ተራእየን። እቲ ኣብ መንጎ ኣሜሪካን ቻይናን ዝተፈጥረ ንግዳዊ ረጽሚ እምበኣር፣ ካልኦት ሃገራት ነፍረይቲ ካምፓኒታት ምሹኣት ስፍራ ክኾና ኣኽኢልወን ማለት እዩ። ትርጉማዊ ትዕዝብቲ ክረአ እንከሎ፣ ኣብ ቪየትናም ዝርከባ ክልተ ፋብሪካታት ብኤሌክትሪክ ዝዓያ ብሽክለታታት ንሓንቲ ኣብ ካሊፎርንያ ዝመደበራ ናይ ኣሜሪካ ካምፓኒ ይሰርሓ። እዘን ክልተ ፋብሪካታት እዚኣተን ዋላ እኳ ንኣሜሪካዊት ካምፓኒ ዝሰርሓ እንተኾና፣ 80 ሚእታዊት መገጣጠሚታት እተን ብሽክለታታት ከኣ ካብ ቻይና እየን ከምጽኣ ጸኒሐን። ድሕሪ ደጊም ግን ከምኡ ኣይከውንን እዩ ይበሃል ኣሎ። ኣብዚ ሕጂ ሰዓት 70 ሚእታዊት ናይቲ መገጣጠሚታት ካብ ቪየትናም፣ እቲ ዝተረፈ 30 ሚእታዊት ከኣ ካብ ታይዋን ይመጽእ ከም ዘሎ ከኣ ይሕበር። ካልእ ነዚ ኩነታት እዚ ዝደረኸ ኩነት እውን ኣሎ። ቅድሚ ሓደ ዓመት ልዑል ዝመጠኑ ታሪፍ ሕብረት ኤውሮጳ ኣብ ልዕሊ ስርሓት ቻይና ኣሰንባዲ ኮይኑ እዩ ተረኺቡ ነይሩ። ኣበርክትኡ ኣብዚ ሕጂ ዝረአ ዘሎ ኩነታት ከኣ ኣቃሊልካ ኣይተራእየን። ንቬትናምን ታይዋንን ዕድል ዝህብ ኩነታት ንግዲ ከኣ ብሰሪ እዚ ኩነታት እዚ ተደፊኡ ዝመጸ እምበር ብናቱ ድርኺት ዝተኸስተ ነገር ኣይኮነን። ብሰሪ ኣብ ንግዲ ዘሎ ውግእ ካብ ቻይና ዝሃድም ዘሎ ትካል ግን እዚ ናይ ብሽክለታ ጥራይ ኣይኮነን። ኣብ ኣሜሪካ ዝመደበሩ ኣብ ቻይና ኮይኑ ክዓዪ ዝጸንሐ ጎፕሮ ፕሮዳክሽን እውን ንቻይና ደሓን ኩን እናበለ ናብ ሜክሲኮ ገጹ ነቒሉ እዩ። እዚ ካሜራታት ዘፍሪ ንግዳዊ ትካል እዚ ብሰሪ ታሪፍ ካልእ ከበድቲ ወጻኢታትን ኣብ ብቕዓት ዝተራእየ ጸገማትን እዩ ስፍራ ክቕይር ዝግደድ ዘሎ። ብመሰረት እቲ ዝመጽእ ዘሎ ጸብጻባት፣ ኣብዚ ኩነታት እዚ ዝያዳ ዝረብሓ ዘለዋ ክልተ ሃገራት ከኣ ቪየትናምን ሜክሲኮን እየን። እቲ ረኺበንኦ ዘለዋ ረብሓታት ንግዲ እውን ንካልኦት ሃገራት ዘቕንእ ዓይነት መልክዕ ከም ዘለዎ ይግለጽ ኣሎ። ሜክሲኮ ናብ ኣሜሪካ ተእትዎ ኣቑሑ ብሳላ እዚ ሕጂ ረኺባቶ ዘላ ቁጠባዊ ዕድል ካብ ናይ ዓሚ ብ6 ሚእታዊት ክብ ከተብሎ ክኢላ ከም ዘላ እውን ይፍለጥ። ካብ ቪየትናም ናብ ኣሜሪካ ዝኣቱ ኣቑሑት እሞ ኣብዚ ዝተጠቕሰ ናይ ሓደ ዓመት ዝኸውን ግዜ ጥራይ ብ33 ሚእታዊት ሓፍ ኢሉ ይርከብ። መንግስቲ ቪየትናም ክልተ ዓበይቲ ሃገራት ብሰሪ ንግዲ ክበኣሳ እንከለዋ ክፍጠር ንዝኽእል ዕድል ተዳልዩሉ ብምጽንሑ፣ ነዚ ናይ ሕጂ ፍሉይ ከም ጸጋ ዝውሰድ ነገር ክኸስብ ክኢሉ ከም ዘሎ እውን ክኢላታት ቁጠባ ይገልጹ። ሎሚ ካብ ቻይና፣ ካብ ቪየትናም ዝመጽእ ኣቑሑ ዝተመርጸ ኮይኑ ከም ዘሎ እውን ይምስክሩ። ኩነታት ኣየርን ፖለቲካዊ ርግኣትን ካልእ ቁጠባዊ ድኸማት ንትካላት ቦታታት ክቕይራ ከገድደን ከም ዝጸንሐ ብሩህ እዩ። ሕጂ ፍልይ ዝበለ መልክዕ ኮይኑ ጎሊሑ ዘሎ ግን፣ ባእሲ ክልተ ሃገራት ጠስምተን ዝተረፈ ይኸውን ስለ ዘሎ ጥራይ እዩ። ኣብዚ ሰሙን እዚ ሓይሉ ዝተራእየ ንግዳዊ ኲናት ኣሜሪካን ቻይናን ንካልኦት ሃገራትሲ ዕድል ሃበ። ንሳተንከ ኣብ ቀረባ ሕሉፍ ከመይ ዝዓይነቱ ምትህልላኽ እየን ከርእያ ጸኒሐን? እስከ ቁሩብ ንድሕሪት ምልስ ኢልና ክንርኢ። ቻይና ንትካላት ኣሜሪካ ክትጸሉ ትገብሮ ጻዕርታት ብቑጽሪ ውሑድ ኣይኮነን። ኣብ ዩኒቨርሲታት ኣሜሪካ ዝካየድ ኩሉ መዳያዊ ንጥፈታት ስነ ፍልጠታዊ ክትዕ ኮነ ኣካዳሚ ከም ናታ መሰለት ክሕዝን ክጽሎን ብግህዱን ብረቂቕን ትረባረብ እያ ቻይና። ምስኣ ናይ ቀረባ ምትእስሳር ብዘለወን ውድባትን ትካላትን ኣሜሪካ ጌራ እውን ናብ ዩኒቨርሲታት ኣሜሪካ ዝቐንዐ ደጋፊ ዝመስል ምወላታት ትገብር እያ። ሕጂ ግን እዚ ንጥፈት እዚ ተጻርሮ ከጋጥሞ ጀሚሩ ኣሎ። ንግዳማዊ ጽልዋታት ቻይና ይጻረራ ካብ ዘለዋ ኣካላት ኣሜሪካ ኸኣ ፈለማ እተን ዩኒቨርሲታት ብቐንደን ድሕረን እውን ናይ ሕጊ ትካላት ምጥቃስ ይከኣል እዩ። ከመይ እዩ ብቻይና ዝብገስ ናይ ምጽላው ጻዕርን ብኣሜሪካ ዝረአ ዘሎ ተጻርሮን ንምርኣይ ናብቲ ኣብ ዩኒቨርሲቲ ቴክሳስ ናይ ከተማ ኦስተን ኣብ መንጎ እዘን ክልተ ሃገራት ሓይሉ ዝተጋህደ ካብ ከቢድ ኲናት ፈሊኻ ዘይረአ ፍጻሜ ከም ኣብነት ይጥቀስ። ኣብዛ ዩኒቨርሲቲ እዚኣ ንንውሕ ዝበለ ግዜ ውሽጣዊ ህውከትን ክትዕን ክካየድ ድሕሪ ምጽናሕ፣ ብዝለዓለ ደረጃ ዝቖመ መርማሪ ኣካልን ምትእትታው ኣባል ሰልፊ ሪፓብሊክ ዝኾነ ቴድ ክሩዝን፣ ዩኒቨርሲቲ ቴክሳስ ናይ ኦስተን ነቲ ካብ መደብ ምልውዋጥ ቻይናን ኣሜሪካን ብመገዲ ቻይናዊ ማእከል እታ ዩኒቨርሲቲ ክወሃብ ዝተሓስበ ገንዘብ ኣይንደልዮን ኣይንቕበሎን ተባሂሉ ኣሎ። ብመሰረት መዛግብቲ ዜና፣ እቲ ነዚ ገንዘብ እዚ ክህብ ዝደለየን ገንዘብካ ኣየድልየናን እዩ ዝተባህለን ትካል፣ ኣብ ሆንግ ኮንግ ዝመሰረቱን ምስ ኮሚኒስታዊ ሰልፊ ቻይና ጥቡቕ ርክብ ዘለዎን እዩ። ማእከል ህዝባዊ ፖሊሲ ቻይና ናይቲ ዩኒቨርሲቲ ኣካል ኣካዳሚያዊ ህዝባዊ ጉዳያት ዩኒቨርሲቲ እዩ። ፈለማ እቲ ማእከል ክቐውምን ንንውሕ ዝበለ ዓመታት ክሰርሕ ምፍቃዱ፣ ደሓር ከኣ ቀንዲ ምወላ ናይቲ ማእከል ካብ ቻይና ክመጽእ ምድላዩን ክመጾ ዝኽእል መዘዝ ዓቢ ክኸውን ከም ዝኽእል እዩ ኣብ መወዳእትኡ ተገምጊሙ። መማህራንን ኣካየድቲ ዩኒቨርሲቲን በታ ቻይናዊት መዋሊት ትካል ኮሚኒስታዊ ሰልፊ ቻይናን መሰረትታ ዩኒቨርሲቲ ብቐንዱን ክሓስቡን ክሻቐሉን ጀሚሮም። ንሻቕሎት ተኸቲላ ኸኣ መርማሪት ኣካል ቆይማ። ኣባላት ጸጥታን ክኢላታት ትምህርትን ከኣ ሓቒፋ። እቲ በታ ቻይናዊት መዋሊት ትካል ዝተገብረን ክግበር ዝሃቀነን ናይ ምጽላው ጻዕርታት ኣብ ትምህርትን ውጽኢታት ትምህርትን እንታይ ሓደጋታት ከስዕብ ከም ዝኽእል ከኣ ንሳምንታት ዝወሰደ ግዜያት መርመራን መጽናዕትን ተኻይዱ። እቲ መጽናዕቲ እናተኻየደ ግን፣ ፕሬዚደንት እታ ዩኒቨርሲቲ በታ መዋሊት ትካል ቻይና ዝተመወለ ሓደ ፍጻሜ ከም ዝእንገድ ገይሩ፣ ነቲ ኩነታትን በቲ ኩነታት ክመጽእ ዝተፈርሐ ሓደጋታትን ደምን ስጋን ወሲኹ ክውን ተኽእሎ ምዃኑ ርእዩ። ካብቲ ቻይናዊ ሰልፊ ዝተረኽበ ዝረቐቐ ሓሳባት ከኣ፣ ብኣማዊ ቃላት መሓዙት ሰልፊ ኣንቀሳቒስካ ጸላእቲ ሰልፊ ምህራም እዩ ዝብል መልእኽቲ ከም ዝሓቖፈ ተፈሊጡ። ነገር ከሪሩ። ከምዚ ዝኣመሰለ ኣተሓሳስባ ወይ እውን ካብ ኣተሓሳስባ ሰጊሩ ክሳብ ትግባረ ዝኸደ ቻይናዊ ጻዕርን ጽልዋን ኣብ ኣሜሪካዊት ዩኒቨርሲቲ ኣብ መሬት ኣሜሪካ ተጋሂዱ ክኸይድ ምጽንሑ፣ ብኣሜሪካ ፍጹም ተቐባልነት ክህልዎ ከም ዘይክእል ብዙሕ ዘተሓታትት ኣይኮነን። ግብረ መልሲ ነቲ ኩነት ክምርምሩ ዝተበገሱ ሰባት እውን ከምኡ እዩ ነይሩ። ብዝተረረ ምረት ቃላት እኳ ደኣ። ኣጸቢቑ ነቲ ኩነታት ከም ኲናት ኣምሲልዎ ዘሎ ኸኣ፣ እዛ ናይ ቻይና ትካል ካብ ዩኒቨርሲቲ ቴክሳስ ሓሊፋ ኣብ ካልኦት ብዙሓት ኣሜሪካውያን ኣካዳማውያን ትካላት፣ ኣብ ክፍሊ ኣህጉራዊ መጽናዕትታት ዩኒቨርሲቲ ጃን ሃፕኪንስን፣ ከምኡውን ኣብ ፖለቲካ ጸላዊ ተራ ኣብ ዘለዎም ሰባት ከይተረፈ ሰፊሕን ሓደገኛን ምወላታት ክትገብር ምጽናሓ እዩ። ኣብ መካትዒ መድረኻት ኣሜሪካ ዘሎ ዝተፈላለየ ሓሳባት ዝሓዘ ንትርኽ ፖለቲካ፣ ነዚ ክሳብ ሕጂ ክኸይድ ዝጸንሐ ነጥብታት ዝሓቖፈ እዩ። እታ ብኣሕጽሮት ዩሰፍ ትበሃል ቻይናዊት መዋሊት ትካል ዘሎ ኣጠማምታ ግን ዝተፈለየ እዩ። እታ ትካል፣ "ንሕና ንመንግስቲ ቻይና ዝውክል ዝኾነ ይኹን ሓሳብን ዓላማን የብልናን። ንሕና ብብሕታዊ ክፋል ዝቖምና፣ ጸጋታት ዋኒንና እውን ካብኡ ዝመጽእ እዩ። ትካልና ኣብ ዓለማዊ መድረኽ ኩሉ ዓይነት ራህዋን ሰላምን ዕቤትን ክመጽእ፣ ካብ ቻይናን ኣሜሪካን ከምዚ ዝዓይነቱ ብሕታዊ ርክባት ምግባር ንዓለምን ዝምድና ክልቲኣተን ሃገራትን ኣዝዩ ወሳኒ እዩ" ዝብል እምነት ዘለዋ ትካል እያ ትብል። ኣባል ሰልፊ ሪፖብሊክ ቴድ ክሩዝ ግን ነዚ ሓሳብዚ ኣጽርዩ ዝጻረር፣ "ንስኺ ኣንቲ ትካል ኢድካ ኣክብልና፣ ንስኺ እንቲ ዩኒቨርሲቲና፣ ዩኒቨርሲቲ ቴክሳስ ናይ ኦስተን ከኣ ንኽብርኽን ተኣማንነትክን ጥራይ ዘይኮነ፣ ንመሰረታዊ መትከላት ኣሜሪካ ኣብ ሓደጋ ዘውድቕ ምዃኑ ተገንዘቢ" ዝብል መልእኽትን መግለጽን ይሂቡ። ብግዳማዊ ጽልዋን ክስዕብ ዝኽእል ሓደጋን ምዝመዛን ከም ዝተሓሳስቦ እውን ኣይሓበአን። ፕሬዚደንት ዩኒቨርሲቲ ብወገኑ፣ እዚ ኩነታት እዚ ኣብዚ ሕጂ ዘለዎ ደረጃ ምስ በጽሐ፣ ንሕና ቅድሚ መጠንቀቕታ ቴድ ክሩዝ ካብ ዩሰፍ ዝመጻና ምወላ ክንቅበል ከም ዘይኮንና ድሮ ወሲንናን ነጺግናዮን ጸኒሕና ኢና ይብል ኣሎ። ኣብዚ ሕጂ እዋን ኣብ ኣካዳማዊ ሓርነትን ሓሳባት ከም ባህ ዝበለካ ናይ ምግምዳሕ ታሪኽን መድረኽን ኣሜሪካ ካብ ቻይናዊት ትካል ምወላ ምቕባል ዕቑር ሓደጋ ከም ዝህልዎ ንሱ እቲ ፕሬዚደንት ዩኒቨርሲቲ ከይተረፈ ከም ዝሰግእ ኸኣ ይሕብር። ሎሚ ገንዘብ ንኹሉ ህይወትን ሰባትን ነገራት ዓብሊሉ ነጊሱ ከም ዘሎ ንኹሉ ሰብ ኮነ ሃገር ግሁድ እዩ። ኣብዚ ከም ኣሜሪካ ትዓቢ ኣብነት ከተቕርብ ኣይከኣልን እዩ። ኣሜሪካ ሓይሊ ገንዘብን ምርካቡን ክሳብ ክንደይ ወሳኒ ምዃኑ ልዕሊያ ዝፈልጥ ሃገር የለን። ከምኡ ስለ ዝኾነ ኸኣ እዩ ክሳብቲ ጽልዋ ኣብ ዘፍርሕ ደረጃ ዝበጽሕ ትም ኢላ ክትሪኦ ጸኒሓ፣ ገንዘብ ቻይና ናብ ላዕለዎት ኣብያተ ትምህርታ ብዝተፈላለየ መልክዕ ክውሕዝ እናረኣየት። እዚ ሕጂ ዝውሰድ ዘሎ ስጉምታት እምበኣር፣ ነታ ኣብ ቴክሳስ ዘላ ወይ ነተን ከም ጆን ሆፕኪንስ ዝኣመሰላ ኣቐዲምና ዝጠቐስናየን ትካላት ትምህርቲ ጥራይ ኣይኮነን ገንዘብ ከስእነን። ብገንዘብን ምወላን ቻይና ዝኸዳ ካልኦት ብዙሓት ኣሜሪካውያን ላዕለዎት ኣብያተ ትምህርቲ እውን ኣለዋ። በዚ ናይ ሕጂ ውሳኔታት ከኣ ካብ ምወላ ገንዘብ ክዕጠላ እየን። ገንዘብን ሓሳብን ክራጸሙ እንከለዉ ዝተፈጥረ ዓብዪ ኲናት እዩ። ክቡራት ሰማዕትና፣ ናይ ሎሚ መደብ ዓለም ከመይ ኣሎ ኣብዚ ተዛዚሙ ኣሎ። ዝመጽእ ሰሙን ብኻልእ ትሕዝቶ የራኽበና። ሰላም ቅነ። ዝኸበርኩም ሰማዕትና፣ እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ። ናብቲ ቀጺሉ ተዳልዩ ዘሎ መደብ ጠጥዕሙ ቅድሚ ምስጋርና ንምዝኻሩ ቀንዲ ነጥብታት ዜና ከስማዕኩም። ቶክዮ ኣህጉራዊ ዋዕላ ንምዕባለ ኣፍሪቃ ወይ ቲካድ ዝተሰምየ ዋዕላ ይካየድ ኣሎ። ኣብቲ ካብ ሎሚ ረቡዕ 28 ክሳብ ዓርቢ 30 ነሓሰ ዝካየድ ዋዕላ፣ ቀዳማይ ሚኒስተር ኢትዮጵያ ዝርከቦም ሓያሎ መራሕቲ ሃገራት ኣፍሪቃ ክሳተፉ እዮም። ካብ 1993 ኣትሒዙ ዝተኣታተወ ቶክዮ ኣህጉራዊ ዋዕላ ንምዕባለ ኣፍሪቃ ኣብ ነፍሲ ወከፍ 5 ዓመት ብስሩዕ ዝካየድ ኮይኑ፣ ጃፓን ምስ ሃገራት ኣፍሪቃ ንዝህልዋ ወፍርን ንግድን ንምድንፋዕ ዝዓለመ እዩ። ብፍላይ ምስቲ ቻይና ኣብ ኣፍሪቃ እተካይዶ ዘላ ገዚፍ ናይ ወፍሪ ምንቅስቓስ፣ ጃፓን ኣብ ምውድዳር ተጸሚዳ ከም ዘላ ተንተንቲ ቁጠባ የረድኡ። ሕብረት ኣፍሪቃ ካብ ሽዱሽተ ሃገራት ኣፍሪቃ ንዝተዋጽኡ ወተሃደራዊ መኮንናት ስልጠና ከም ዝሃበ ኣፍሊጡ። ዕላማ እቲ ስልጠና ናብ ሶማል ንዝለኣኽ ዓቃብ ሰላም ሰራዊት ናይቲ ሕብረት ንምሕያል ምዃኑ ተገሊጹ። እተን ኣብቲ ወተሃደራዊ ልምድ ሰራዊተን ዝሳተፋ ሃገራት ኢትዮጵያ፣ ዩጋንዳ፣ ኬንያ፣ ብሩንዲ፣ ሰራልዮንን ዚምባብዌን እየን። ኣብ ሱዳን ብ22 ነሓሰ ድሕሪ ዝተጓሃረ ቀቢላዊ ግጭት፣ ኣመሓዳሪ ዞባ ቀይሕ ባሕሪ ጀነራል ቃስም ዓብደልፈረጅ ካብ መዝነቱ ተሰጒጉ። ሓላፊ ጸጥታ ናይቲ ዞባ እውን ካብ መዝነቱ ተኣልዩ። ሓድሽ መሰጋገሪ መንግስቲ ነቲ ኣመሓዳርን ሓላፊ ጸጥታ ናይቲ ዞባን ካብ መዝነቶም ከም ዝሰጎገ ዘፍለጠ፣ ቀቢላታት ቢን ዓምርን ኣልኑባን ኣብ ፖርት ሱዳን ንዘካየድዎ ግጭት ከወግዱ ብዘይምኽኣሎም እዩ። ኣብቲ ግጭት ካብ ክልቲኦም ቀቢላታት ብውሕዱ 17 ሰባት ተቐቲሎም። እዚ ድምፂ ሬድዮ ኤረና እዩ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ዝኸበረን ዝዓዘዘን ሰላምታና ተቐበሉ። ፍትዋት ተኸታተልቲ መደብ ጠጥዑም ምስ ሬድዮ ኤረና፣ ከመይ ቀኒኹም? እዚ ተወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ዘዘናግዕን ምህርን ዝብልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ናይ ሎሚ ትሕዝቶና ብደራሲ ቢንያም ዮሴፍ ዝተጻሕፈት ፋልመይቲ ፍቕረይ ዘርእስታ ዛንታ ክትከውን እያ። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ፋልመይቲ ፍቕረይ፣ ሓጺር ዛንታ፣ ደራሲ ቢንያም ዮሴፍ። ሽሕ እኳ ሎሚ ተጋዳላይ ኮይነ፣ ካብታ ኣብሊጸ ዝፈትዋ ከተማ ከረን ኣማኢት ኪሎ ሜተራት ርሒቐ፣ ኣብዚ ኸርፋሕ ጎቦታት ሳሕል እንተሰፈርኩ፣ እቲ ኣብኣ ዘሕለፍክዎ ምቁር ትዝታታት ንእስነት ክሳብ ሎሚ ኣይረሳዕክዎን። እዋይ ብእውነት፣ ኣብዚ ጨው ዝበለ ሓውሲ ምድረ በዳ ካብ ዝኣቱ 8 ዓመት ኣሕሊፈ ወደይ። ኤእ፣ እንታይ እሞ እገበር? ይኹን እምበር፣ እዛ ፍልይቲ ፍጻመ እዚኣ ሓንቲ ካብተን ኣብ ባሕሪ ዝኽርታተይ ዝተደኮና ዓበይቲ ደሴታት እያ። ከምዛ ትማል ትማሊ ዝተፈጸመት ኮይና እያ ኸኣ ትስምዓኒ። 19 ሕዳር 1978፣ ሰዓት 7:30 ናይ ምሸት። ኣብዛ ሰራም ምሸት፣ ኣነን መሓሪ መማህርተይን ኣብ ፊት እታ በዓልቲ ክልተ ደርቢ ርሻን ሲነማ ኢምፐረር ዝርከብ መንደቕ ተጸጊዕና ነይርና። እታ ሽዓ ዕለት ምልእቲ መዓልቲ፣ ሎሚ ምሸት ኣዝዩ ኣገዳሲ ኣኼባ ስለ ዘሎ፣ ኩሉ መንእሰይ ኣብ ሲነማ ኢምፐረር ክርከብ ነተሓሳስብ ተባሂሉ ኣብ ፈቐዶ ዞባታት ከተማ ክእወጅ እዩ ውዒሉ። ኣነን መሓርን ድማ ኣብዚ ኣኼባ እዚ ንኽንሳተፍ ኢና መጺእና። ጸሓይ ድሕሪ ጎቦ ሰንኪል ተኸዊላ፣ ንኸረን ነታ ወርሒ ኣልቦ ለይቲ ኣሕሊፋ ካብ ትህብ ሰዓትን ፈረቓን ስለ ዝገበረት፣ ንፈውሲ ማሕላ ትኸውን ምሊሕ ትብል ጩራ ኣይነበረትን። ካብታ ዝሓለፈት ወጋሕታ ኣትሒዙ እዩ ኤሌክትሪካዊ ኣገልግሎት ተቋሪጹ። ብሰዝር እዚ ኸኣ ነቲ ምዕሩግ ጎደናታት ኮነ መንበሪ ኣባይቲ ዝኹልዕ መብራህቲ ኣይነበረን። ነታ ዋሕዚ ብርሃን ተፈልይዋ ዘይፈልጥ ምጭውቲ ከተማ ድማ ከም ሓንቲ ራዕድን ስቓይን ዝመልኣ ሲኦል እዩ ኣምሲልዋ። ብምዕራብ ካብ ከባቢ ሓጋዝ፣ ብምብራቕ ካብ ከባቢ ዒላ በርዒድ ዝተበገሰ ተኹሲ ከበድቲ መዳፍዕ ኩሉ ጸጥታ ገላሊሁ፣ ንመንፈስ ነፍሲ ወከፍ ተቐማጣይ ብበሊሕ ጭንቀት በሲዕዎ ነይሩ። ዝበዝሕ ሰላማዊ ህዝቢ ምስ ነፍሲ ወከፍ ሂምታ ቡምባ ተስፋ ድሕነቱ እናማህመነ ኸይዱ። ብዘይካ ሓደ ሓደ ደብዛዝ ጭልምልምታ ሽምዓታት ዝተራሰረለን ገዛውቲ፣ ዝበዝሕ ማዕጾን መሳኹትን ዕጹዋት እዮም ነይሮም። ነዚ ድቕድቕ ጸልማት እዚ ኸኣ ናይተን ጸጸኒሐን ዝውንጨፋ ዝነበራ መካይን ደጓሕ ባና እንተዘይኮይኑ፣ ካልእ ከተራብዕ ዝኽእል ሓይሊ ኣይተረኽበን። ካብታ ጥቓና ዝነበረት ቤተ ክርስቲያን ቅዱስ ኣንጦንዮስ፣ ኣምላኽ ካብቲ ዘንጸላለወ ሓደጋ ከድሕኖም ናይ ዝምህለሉ ብዙሓት ምእመናን ውሁድ ድምጺ እቲ ዜማ ብትሑት ይስማዕ ነይሩ። ጸሎት እዋን መከራን ፍርሕን ካብ ጸሎት እዋን ሰላምን ርግኣትን ኣዝዩ ዝተፈልየ ምዃኑ እፈልጥ ነይረ። ዝበዝሕ ሰብ ኣብ ግዜ ጸገም እዩ ትርጉሙን ዕምቆቱን እናስተንተነ ብተመስጦ ዝጸሊ። ስለዚ እቶም ምእመናን ማዕረ ክንደይ ካብ ሰብ ተስፋኦም ባይታ ከም ዝዘበጠ፣ ማዕረ ክንደይ ንህይወቶም ኣብ ትሕቲ ዕቝባ ኣምላኽ ኣንቢሮም ነቲ መዓት ብራዕዲ ይጽበይዎ ከም ዝነበሩ ክግምት ኣይጸገመንን። እቲ ድኹም መቓልሕ ዜማ ምስቲ ብኽልቲኡ መኣዝናት ሓይሊ እናደለበ ዝኸይድ ዝነበረ ሂምታታት መዳፍዕ ተደማሚሩ ንጭንቀተይ መሊሱ ኣብኢስዎ። ብፍላይ እቲ ቀጢን ቃና ኣንስቲ ከም ደወል መራሕ ሬሳ መልኣከ ሞት ቀሪቡ ዝብለኒ ዝነበረ ኮይኑ ተሰሚዕኒ ዓቕለይ ኣጽቢቡለይ። ካብዚ ጸበባ እዚ ቀልጢፈ ወጽየ ነታ ሓንቲ ሕልመይ ክጭበጥ ከም ሕሱም ተመንየ። ልክዕ እዩ፣ ሓደ ምዕራፍ ህይወተይ ናብ ካልእ ዘይተፈልጠ ምዕራፍ ይግንጸል ስለ ዝነበረ፣ ብግዳም ከርእዮ ዘይደለኹ ውሽጣዊ ተርባጽ ነይሩኒ። ተርባጽ? እንታይ ተርባጽ ኢልካ ምምልኻዑ ደኣ? ጭው ዝበለ ፍርሒ እባ ከብደይ ሓቒኑኒ ነይሩ። ግን ገርም እዩ፣ እቲ ነውጻም ፍርሐይ ብዛዕባ እታ ንነዊሕ ግዜ ኣብ ኣእምሮይ ዝሰፈረት ጓል ካብ ምሕሳብ ኣይከልከለንን። ኣበይ ኣትያ ትኸውን? ኢለ ኣብ ክንድኣ ተጨኒቐ። ኣብዚ ከባቢ ድያ ትህሉ? ንሳኸ ሃለዋተይ ትሓትት ዶ ትህሉ? ንመሓሪ ዓርከይ ኣብታ ዝነበራ ክጸንሓኒ ተማሕጺነ፣ ናብቶም ከምዚ ኸማይ ኣብቲ ኣኼባ ክሳተፉ ዝመጹ ብዙሓት ኣወዳትን ኣዋልድን መንእሰያት ኣምሪሐ። ሓደ እኳ ዓውዓው ዝብል ኣይነበረን። ኩሎም ብትሑት ድምጺ እዮም ጉጅምጅም ዝብሉ። ብሰንኪ እቲ ከቢድ ጸላም መልክዕ ክትፈሊ ኣጸጋሚ እዩ። ድሕሪ ብዙሕ ላዕልን ታሕትን ግን ቁሩባት ሰባት ኣለልየ። ንመጀመርታ ግዜ ብድፍረት ንኢለን ኣበይ ክረኽባ ከም ዝኽእል ሓቲተ። እታ ዝተጨነቕኩላ ጓል ኢለን ከም ትበሃል ነጊረ ዶ ነይረ? ዋይ ብእውነት። ደሓን ኢለን እያ ሽማ፣ ብሌነይቲ። ግን ሕጂ ኣብ ምጥያቐይ ክምለስ። ብሓጺሩ ዝሓተትኩ ተሓተትኩ፣ ዝደልዮ መልሲ ኣይረኸብኩን። ኣብ መወዳእታ ዝግደሰለይ ሰብ ከም ዘየሎ ተረዲኤ፣ እቲ ኣኼባ ምስ ተጀመረ፣ ከይተሓለልኩ ከናድያ ወሲነ፣ ናብ መሓሪ ቃዚነ ተመሊሰ። ምናልባት ንርክብ ክልቴና ዘይፈልጡ ሰባት፣ ስለምንታይ ዮሃንስ ኣብዛ ንህይወትካ እኳ ትፈርሓላ ነውጻም ምሸት ክንድዚ ሃነይ መነይ ዝብል ይብሉኒ ነይሮም ይኾኑ። እዚኦም ግን ጸገመይ ዘይተረድኡለይ ገርሀኛታት እዮም ነይሮም ክኾኑ ዝኽእሉ። ንኢለን ብጣዕሚ እየ ዝግደሰላ ነይረ። ተኸታተልቲ ዛንታይ ምእንቲ ክፈልጥዎ፣ ቅድሚ ኣብቲ ዝርዝራት ኣኼባ ምእታወይ ቁሩብ ኣዋርሕ ንድሕሪት ተመሊሰ ምስኣ ምልላይ ቀዳማይ መስርዕ እንተተሓዝክዎ ዝሓሸ መስለኒ። ንኢለን ኣብቲ ቀደም ቤት ትምህርቲ ኣዋልድ ተባሂሉ ዝጽዋዕ ዝነበረ እሞ፣ ድሕሪ ናጽነት ከረን ኣብ 1977 ቤት ትምህርቲ ሓርነት ዝብል ስም ዝለበሰ ቤት ትምህርቲ ተፋሊጠያ። ሽዑ ግዜ ነታ ከተማ ጽዑቕ ደብዳብ ነፈርቲ ውግእ የናውጻ ስለ ዝነበረ፣ ሰዓታት ትምህርቲ ካብ ሰዓት 6 ኣጋ ምሸት ክሳብ ሰዓት 11:30 ለይቲ እዩ። ንሻቕሎት ስድራ ደኣ ኣይትበሉ እምበር፣ ንዓና ንተምሃሮሲ ትምህርቲ ለይቲ ሓዲሱና ብዘይ መጠን ሕጉሳት ዝነበርና እዩ ዝመስለኒ። ኣብታ ሻምናይ ሲ ተባሂላ ትፍለጥ ክፍልና 24 ባንኮታት እየን ነይረን። ይኹን እምበር፣ ብሰንኪ ብዝሒ ተምሃሮ፣ ነፍሲ ወከፍ ባንኮ ሰለስተ ሰባት እያ ትሕዝ። ኢለን ምስ ሓደ ወድን ሓንቲ ጓልን ኣብታ ቅድመይ ዝነበረት ባንኮ እያ ኮፍ ትብል ነይራ። ኣነን መሓሪ ዓርከይን ከኣ ብድሕሪኣ። ንዝያዳ ብስጭተይ ግን፣ ሓንቲ ሓጎሳ ዝስማ ጓል ብፍላጥ ኣብ መንጎና ከም ትቕመጥ ተገይሩ ነይሩ። ሽዑ 14 ዓመተየ ዳርጋ ረጊጸ ነይረ። ብዘካ ብንእሽተይ ኣብ ኣዚለ፣ ካብ ቀዳማይ ክሳብ ሻውዓይ ክፍሊ ኣብ ደቂ ኣንስትዮ ዝርከብኦ ቤት ትምህርቲ ተማሂረ ኣይፈልጥን። ኣብ ሻምናይ ክፍሊ ምስ ኣተኹ ድማ ብዘይ መጠን ሓዲሱኒ። ንዝኾነት ጓል ብዓይኒ ጽልእን ሕንከትን እየ ክሪኣ ጀሚረ። ሓጎሳ ኣብ ጥቓይ ኮፍ ክትብል ምስ ተኣዘዘት እሞ ኸኣ ግደፎ። ተገዲደ ደኣ እምበር ቦታ ክቕይር ኣይምጸላእኩን። ብዘይካ ቁሩብ ግዳ ርሓቕለይ ትብል ጠለብ ካልእ ኣንዊሐ ዝተዛረብክዋ መዓልቲ ጨሪሻ ኣይትፍለጠንን። እንተኾነ ነታ ርሓቕለይ እውን እምብዛ ምስ መረረን እንተዘይኮይኑ ዝበዝሕ ግዜ ስቕ እየ ዝብል። ኣሽንኳይዶ ኣካላታ ክቐርበኒ፣ ጫፍ ጀለቢያ እኳ ክትንክፈኒ ስለ ዘይፈቱ ድማ መብዛሕትኡ እዋን ኣብ ጫፍ ባንኮ ብሓንቲ ፈልጺ መቐመጫይ ጠልጠል ኣቢለ ኮፍ ዝብል ነይረ። ብዛዕባይን ብዛዕባ ሓጎሳን ብዙሕ ምዘርዘርኩ፣ ግን ንኢለን ረሲዐያ ከይህውትት ናብኣ ምምላስ ይሕሸኒ። ኢለን መሰታ እያ። ብትምህርቲ ኣዝያ ንፍዕቲ እኳ እንተዘይተባህለት፣ ሕማቕ እውን ኣይነበረትን። ሓፋር ክንሳ፣ ምስታ ጓል ሰፈራ ተተሓቢኣ ምሕሽኽሻኽ ክትፈቱ ጉዳም እያ ነይራ። ኩሉ ሳዕ ብኹንን ዘይኩንን ስለ ትስሕቕ ብጣዕሚ እያ ተሕርቐኒ። ኣስናና ድቑስ ድቑስ ኣቢልካ እንተተጓህማ ዘፍ ምበለት ኢለ ብልበይ ዘሕምሕመሉ ግዜ እውን ውሑድ ኣይነበረን። ኣብቲ ግዜ እቲ ኣብ ፖለቲካዊ መደብ ትምህርትና ህዝባዊ ግንባር ድያ ቅንዕቲ ዋላ ተጋድሎ ሓርነት ኤርትራ ዝብል ኣርእስቲ እዩ ርሱን ክትዕ ዘለዓዕል ነይሩ። እቲ ጨሓም ተጋዳላይ መምህርና ዝኾነ ሰብ ከይተሰከፈ ሓሳቡ ክገልጽ ኣለዎ እናበለ እዩ ዘተባብዓና። ኢለን ግን ነዚ ኣይትግደሰሉን እያ። እዞም ከም ናታ ዓይነት ጠባይ ዘዘውትሩ ተምሃሮ ኸኣ በቶም ንህዝባዊ ግንባር ንሕለቕን ንተሓኤ ዝድግፉን ፍቱዋት ኣይነበሩን። ሓደ መዓልቲ ኢለን ከም ልማዳ ምስ መሓዛኣ እናሓሸኽሸኸት እንከላ መምህር እንግሊዝኛ ኢለን ኢሉ ብዓውታ ተዳህይዋ ብስንባደ ቁሊሕ ክትብሎን ነታ ሒዝዋ ዝነበረ ከም መደምሰስ ሰሌዳ ተገልግል ፍርናሽ መሰል ጨርቂ ወርዊሩ ገጻ ክጥፍዓን ሓንቲ ኾና። ብርቱዕ ሰሓቕ ኣብ ምልእቲ ክፍሊ ኣንጎድጎደ። እቲ መምህር ግን በዚ ስለ ዘይዓገበ ካብ ክፍሊ ንግዚኡ ሰጎጋ። ኣነ ኣብ መጀመርታ ከምዛ በዓል መሪር ቂምታ በተዘዋዋሪ መንገዲ ሕነይ ዝፈደኹ ኮይኑ ተሰሚዑኒ። ብታሕጓስ ከብደይ ክሳብ ዝቖስል እየ ስሒቐ። ደሓር ግን ኢለን ነቲ ብዶረና ኮርሽ ዝተለመጸ ገጻ ብኣዴርኣ ጎልቢባ ብኽቱር ሕፍረት ሰንደልደል እናበለት ክትወጽእ ምስ ረኣኹዋ፣ እዚ ክብሎ ዘይከኣልኩ ድንጋጸ ኣብ ልበይ ተኣጉደ። ካብዛ መዓልቲ እዚኣ ንኔው ከኣ እዩ ጽልአይ ብመጠኑ ዝጎደለ። ምናልባት እዚ ስምዒት ምድንጋጽ ኣብ ሓንቲ ንእሽተይ ኩርናዕ ልበይ ቦታ ካብ ዝረክብ ዓመታት ስለ ዝሓለፈ ይመስለኒ፣ ሎሚ እቲ ንሳ ንኻልኣይ ሳዕ ምሳይ ብትሕትና ዝተዘራረበትሉ መዓልቲ እምብዛ ሃሲሱ እዩ ዝዝከረኒ። ግን ብግምት ድሕሪ ክልተ ሰሙን ኣቢሉ ክኸውን ኣለዎ። ምኽንያቱ ኣነን መሓርን ቅድሚ 10 ሰዓት ምእካሉ ኣብ ጥቓ ክፍልና እናዕለልና ከለና ከም ዝኾነ ኣጸቢቐ ዝዝክሮ። ሽዑ ብኣጋጣሚ ድዩ ብፍላጥ ክርድኣኒ ከኣለን እምበር፣ ኢለን ናባና መጺኣ ሰላም ኢላትና። ገለ ቁሩብ ንትምህርቲ ዝምልከት ሓሳብ ድሕሪ ምምይያጥ ከኣ፣ ኣብቲ ቀጽሪ ቤት ትምህርቲ ካብ ዝሽቅጡ ንኣሽቱ ነጋዶ ዝዓደገቶ ቁሉው ፉል ንዓይን ንዓርከይን ጋቢዛትና ውሽጢ ክፍልና ኣትያ። ካብዛ ደቂቕ እዚኣ እያ ኸኣ ነገር ከም ገለ ኮይና። ደድሕሪ ምእታዋ መሓሪ ናባይ ጠጠሚቱ ዓይኑ እናጸቐጠ ክምስምስ ኣብዚሑለይ። መመሊሱ ስለ ዝደጋገሞ ኸኣ ብዘይ መጠን ተሰኪፈ። እምቧእ! እንታይ ደኣ? እንታይ ደኣ ዓይንኻ ትጸቕጠለይ? እንታይ ማለትካ ኢኻ? ክብል ምስ ምሒር ምድንጋር ድዩ ዋላ ካልእ እንድዕሉ ሓቲተዮ። ኣይተረዳእካን ማለት ድዩ? መሓሪ ተገልቢጡ ሓቲቱኒ። ሓሳቡ ከም ዘይተሰቆረኒ ደጊመ ኣነጺረሉ። መጀመርያ ቀጺሉ መሓሪ፣ ብቐዳማይ ናይ እንግሊዝ ጥራዝካ ምሽ ለሚናትካ? እዎ ንስኻ ከማን ሂብካያ? ኦላ፣ ሓደ በለለይ። ካልኣይ ድማኒ፣ ሎም ድማ ከምዛ ዝረኣኻያ። ወይለየኸ። እሞ ሕጂ ደኣ ምሽ ንኽልቴና ፍሉይ ሂባትና? ሓቲተያ ኣነ። ክላእ፣ ንስኻ ዋላ ሓንቲ ትፈልጥን ኢኻ ብእውነት። ዋላ ንኽልቴና ትሃበና እምበር፣ ዝበዝሕ እኮ ንዓኻ እያ ትጥምት ነይራ። ንስኻ ኸኣ ሳክት ድንን ድንን ምባል፣ ባእ፣ ወይ ክትሓምቕ። እሞ፣ ወታእታእ በልኩ። እሞ መቸም ንኽልቴና እያ ፍሉይ ሂባትና ክብል ርእሰይ እናሓኸኩ ናይ ቀልዓለም መሊሰ በዲሀዮ። ካብዚ ንኔው ብዙሕ ኣይተኻታዕናን። ሰዓት ስለ ዝኣኸለ ኩልና ኣብ ከፍ ክፍልና ኣቲና ትምህርትና ጀሚርና። ኣነ ግን እታ ምሸት እቲኣ ጨሪሸ ኣይተኸታተልኩን። ኣእምሮይ ብሓደ ኣስተማቒረ ዘይፈልጥ ሓድሽ ሓሳብ ተሰኒዑ ነይሩ። ቅድሚ ሽዑ ብዛዕባ መልክዕን ቅርጽን ዝኾነ ጾታ ኣዳቒቐ ክፈልጥ ብዙሕ ኣድህቦ ኣይነበረንን እንተበልኩ፣ ምግናን ጥቓይ ዝቐረበት ኣይመስለንን። ምኽንያቱ ቅድሚ ኢለን ከም ኢለን ገይረ ንመልክዑ ብተመስጦ ዝተመልከትክዎ ሰብ ኣይነበረን። ሽንቅጥ ኣካላታ ምስተን ሽዑ ከእጉማ ዝጀመራ ኣጥባታ ኣሕቢርካ ምስ ትርእዮ፣ ኣብቲ ጓል ኣንስተይቲ ትጉብዘሉ ዘላ ሰዊት ዕድመ ከም ዝበጽሐት እዩ ዝሕብር። ኣዒንታ ማእከሎት እየን ነይረን። ብሌነይቲ ስለ ዝኾነት፣ ንጸጉራ ካብ ብዘበናዊ ኣመሻሽጣ ዝያዳ በቲ ናይ ኣዴታታ ሸሊልን ፈገሬትን እያ ተማዕርጎ። ኣብቲ ግፍሕ ዝበለ ግንባራ ዝተወቀጠት ከባብ ነጥቢ ምስቲ ኸደራይ ሕብራ ስለ ትወሃሃድ፣ ኣዒንቲ ዝወግእ ፍልይ ዝበለ ቀለም የብላን። ኣፍንጫኣ ምጥንቲ፣ እታ ኣብ እግራ ንእሽተይ ዝተጨለፈታ ቆሎ ስና ንፍሽኽታኣ ወትሩ ተናፋቒ እያ ትገብሮ። እዚ ፈገግታ እዚ ድማ እዩ ልበይ ሰሊቡ ኣብ ፈቲነዮ ዘይፈልጥ ጥዑም ሕልሚ ዝደቕደቐኒ። ስእሊ ኢለን ፍሽኽታ ደሪቡ ብዓይነ ሕልና ቁልጭ ኢሉ ክረኣየኒ ኣምስዩ። እዚ ሓሳብ እዚ እዩ መመሊሱ ስለ ዝመቀረኒ ኸኣ፣ ኣቓልቦይ ናብ ትምህርቲ ክምለስ ከይፈተንኩ፣ ከይተፈለጠኒ እዋን ዕረፍቲ ተደዊሉ። ኩሎም ተምሃሮ ግዳም ወጺኦም፣ ኣነ ግን ወያ ሓዳስ ሕልመይ ከይትተሓማተለኒ ኣብታ ዝነበርኩዋ ተጣቢቐ ኣስቀጥ። ነዊሕ ከይጸናሕኩ፣ "ዮሃንስ?" ኢሉ ዝተዳህየኒ ቀጢን ድምጺ ሰሚዐ ቁሊሕ ኢለ። ኢለን እያ ነይራ። ልበይ ሰለስተ ህርመት ዝነጠረት መሲሉኒ ከይደ ካን ስቱኽ ኢለ ነይረ። ግዳ ከመ ቅጽበት ብታሕጓስ ክስንጠቕ ደልየ። በቲ ሓደ ሸነኽ ግን ከምዚ ዓቢ ሓጢኣት ዝፍጽም ዘለኹ ኮይኑ ተሰሚዑኒ። ኣነን ንሳን በበይንና ከለና ሰባት ከይርእዩና ፈሪሐ የማነ ጸጋመይ ቀልባዕባዕ ኢለ። "ኢዳ ዮሃንስ፣ ተጸሊኡካ ድዩ?" ኢለን ናባይ እናቐረበት ሓቲታትኒ። እንድዕለይ መቸም ከም ገለ ነይረ፣ ከም ዘይተጸላእኒ ግን ከም ገለ ገይረ ገሊጸላ። "እንታይ ደኣ ኾይንካ ዕረፍቲ ዘይወጻእካ?" ኣብቲ ዝነበርኩዎ ባንኮ ክትድገፍ ቁሩብ ድንን ምስ በለት፣ እቲ ብቕርጺ ስሉስ ኩርናዕ ዝተቐደ ኳሌታ ቀሚሻ ግፍሕ ኢሉ ስለ ዝነበረ፣ ላዕለዋይ ዋልታታት ኣጥባታ ንምርኢት ቅልቅል ኢለን። ወየን እንታይ ከም ዝወጠጠን መን ከም ዝነገረን ዘይተረድኣኒ ኣዒንተይ ተወርዊረን፣ ብስልኳ ሓሓንቲ ቆላሕታ ኣዕሊበን ምልስ። ብድሕሪ እዚ ርእሰይ እናሓኸኩ፣ "እንድዒ፣ ስቕ ኢለ ባህ ኣይበለንን" ኢለ ንእሽተይ ቦታ ገዲፈላ ኮፍ ንኽትብል ብስቱር ጋበዝክዋ። "እሞ በጃኻ እባ እታ ናይ ትማሊ ግድል ኣረድኣኒ ዮሃንስ?" ገጻ ፍሽኽታ ኣጎናጺፋ ኮፍ ኢላ። ከረድኣ ጀሚረ፣ ግን እቲ ኣመና ምጽግጋዕ ኣካላትና ፍሉይ ስምዒት ነዚሑለይ። ልበይ ትሕምበብ እያ ነይራ። ነታ ምሽክነይቲ ቁጽሪ ኸኣ፣ ወላ በዛ ልማድ ይኹን ከመይ ገይረ ከም ዝሰራሕኳ ፈጺምካ ኣይተረድኣንን። ደወል ተደዊላ፣ ክልቴና ብሸበድበድ እንተ ዘይንፈላለ ነይርና ኸኣ፣ ብርግጽ ከምታ ዝነበርናያ ኣቀማምጣ ሰዓታት እንተንቕጽል ኣይምተመነወንን። ካብዛ መዓልቲ እዚኣ ንደሓር፣ እቲ ዋላ ሕጂ እውን ከይተረፈ እናጸሓፍክዎ እንከለኹ ፍሽኽ ከም ዝብል ዝገብረኒ ሓድሽ ጠባይ ኣምጺኤ። ነቶም ቅድሚ ሽዑ ጥቕሞም ኣጸቢቐ ዘይተገንዘብኩሎም መንእሰያትን መመሸጥን ካብ ብዙሕ ነገራት ኣቐዲመ ብዘይ መጠን ተገዲሰሎም። ኣብ ቅድሚ ኢለን ኣበር ዘይብለይ ኮይነ ክቐርብ እደሊ ስለ ዝነበርኩ ኸኣ፣ ንግሆ ንግሆ ርእሰይ ተተሓጺበ፣ ኣብ ቅድሚ ምሉእ ሰብነተይ ዘርእየኒ መስትያት ብምግታር፣ ኣለባብሳይን ኣመሻሽጣይን ምትዕርራይ ከም ወልፊ ተሰቢሉኒ። ዓባይ ሓፍተይ ከይተረፈት ኣስተብሂላትለይ። "ጎቢዝካ እምበኣር፣ ርእስኻ ተልዕል ኣለኻ" እናበለት ክትሽምጥጠኒ ጀሚራ ነይራ። ኣብ ልዕሊ ኢለን ዝነበረኒ ጽልኢ ፈጺሙ ተወጊዱ ጥራይ ዘይኮነ፣ ኣብቲ ሳልስቲ ሳልስቲ ካብ ሰዓት 9 ክሳብ ሰዓት 11 ረፋድ ዝካየድ ብማእቶታዊ ስራሕ ዝተሰነየ ትምህርቲ ሕርሻ ስሕት ኢላ እንተብኲራ፣ እሞ ኸኣ ብኻልኦት ተምሃሮ እንተተነቒፋ፣ ኣብ ክንድኣ ክሽቑረር ጀሚረ። ብዙሕ እዋን ክልቴና እንድዕሉ ከም ገለ ብባህረት ዝተረዳዳእናሉ ስቱር ምልክታት እናተጸዋዋዕና ንንውሕ ዝበለ ግዜ ምዕላል ኣዘውቲርና። እቲ ቀደም ከም ኒንታ ጣንጡ ዘዕገርግረኒ ዝነበረ ቀጢን ሰሓቓ፣ ብኣንጻርቲ ዝሓለፈ ወላ ትሪልዮን ሳዕ ደጋጊመ እንተሰማዕክዎ፣ ፍጹም ምምናዉ ስኢነ። ሓቂ እዩ፣ ካብ ሻድሻይ ናብ ሻብዓይ ክፍሊ ምስ ሓለፍኩ፣ ብቋንቋ ትግርኛ ዝተጻሕፋ ገለ ሰለስተ ዝኾና መጻሕፍቲ ፍቕሪ ኣንቢበ ነይረ። እንተኾነ፣ እቲ ዘንብቦ ዝነበርኩ ዛንታ፣ ኣብ ዓለም ንገለ ፍሉያት ሰይጣን ዘስሓቶም ሓጢኣተኛታት ሰባት ዝዕደሎም እምበር፣ ንኹሉ ካልእ፣ ብፍላይ ከኣ ናባይ ክመጽእ እዩ ኢለ ሓሲበ ኣይፈልጥን። ስድራይ ተረርቲ፣ ኣመንቲ ሃይማኖትን ፈተውቲ ቤተ ክርስቲያንን ስለ ዝነበሩ፣ ሕግታት እግዚኣብሔር ከይጥሕስ ብጽኑዕ እናተኸታተሉ እዮም መልሚሎምኒ። ሓንቲ ካብተን ዓበይቲ ሕግታት ከኣ፣ "ኣይትዘሙ" ትብል እያ ነይራ። ኣሽንኳይዶ ክትዝሙ፣ ብዛዕባ ዝኾነት ጓል ኣንስተይቲ ክፉእ ምሕሳብ፣ ኣብ ገሃነመ እሳት ዘእቱ ዓቢ ሓጢኣት እዩ ስለ ዝበሃል ዝነበርኩ ኸኣ፣ ንፍቕሪ ካብ ዓቢ ገበን ፈልየ ኣይርእያን እየ ነይረ። ግን ምስቲ ኩሉ ፍርሐይ ከኣ ነተን መጻሕፍቲ ዘንበብክወን። እንታዋይ ምስጢራዊ ሓይሊ ይስሕበኒ ከም ዝነበረ ኣይርድኣንን ነይሩ። ምስ ኢለን እናኽንራኸብ፣ እዚ ፍርሒ እዛ ኸኣ ኩሉ ሳዕ እዩ ሕልናይ ዝሕይኸኒ። ግን ካብኣ ክፍለ ኸኣ ዘይደሊ። ዝዕለል እንተወዲእና፣ ስቕ ኢለ ክርእያ ባህ ይብለኒ። ብጣዕሚ ስለ ዝናፍቓ ኸኣ፣ ለይቲ ከይተረፈ ብሕልመይ ክትረኣየኒ ጀሚራ። ኣብ መወዳእታ፣ ፍቕራ መመሊሱ እናተኾመረ ምስ ከበደኒ፣ ነቲ ማሕለኻ ሓጢኣት ክብትኖ ወሲነ። ግን ካልእ ክስንጥቖ ዘይከኣልኩ መጋረጃ ነይሩኒ። ነዚ ብኸመይ ጥሒሰ ፍቕረይ ክገልጸላ ከም ዘለኒ ጨሪሹ ኣይተኸስተለይን። ምኽንያቱ፣ ኣብቲ እዋንቲ ኣብ ቤት ትምህርቲ ሓርነት ፍኑው ጾታዊ ፍቕሪ ማዕቢሉ ምንዝርና ከይነግስ ዕቱብ ምክትታል እዩ ዝግበረሉ ዝነበረ። ወድያት ከኣ ነዚ ብዕምቆት ስለ ዘይርድኦ፣ ንዝኾነ ዓይነት ፍቕሪ ዝኹንን ነይረ። ሎሚ ኣብ ነብሰይ ምስ በጽሓኒ ግን፣ ካብቶም ቅድሚ ሽዑ ምሳይ ሓቢሮም ንማንም ብሓንሳብ ዝጸንሕዎ ወድን ጓልን ብዓይኒ ጥርጣረ ዝጥምቱ መማህርተይ ምእንቲ ከይፈልጡኒ ክሕባእ ሓሳረይ ጸጊበ። በዝን ወዲ ከምዝን ከኣ እየ ንኢለን ተቢዐ ናይ ልበይ ከይደርጓሕኩላ ብዙሓት ምቹኣት መዓልታት ዝመለቋኒ። ሓደ መዓልቲ ግን ኩሉ ድሌተይ ግልህልህ ኣቢለ ክነግራ መዲበ። ንነብሰይ በተን ዝበለጻ ዝበልክወን ክዳውንተይ ኣማዕሪገ ናብ ቤት ትምህርተይ ተበጊሰ። ምስ ኢለን ከም ኣመልና ተራኺብና። እንተኾነ ግን ገጻ ምስ ረኣኹ ጥራሕ ኣዋህልል ዝወዓልክዎ ሓቦ ዘራጊቶ ኣትይዎ ፋሕ ጭንግራሕ ኢሉኒ። ኣብ ዘየድሊ ሃጠው ቀጠው ሸንኮለል ክብል ከኣ ሰዓት ትምህርቲ ኣኺሉ፣ ደወል ተደዊሉ። ፍጹም ኣይቀሰንኩን። ኣብ መጨረሻ ግን፣ እታ መዓልቲ ንሳ ጥራይ መሲሉኒ፣ ተዓሚተ ንኽዛረብ ኣፈይ ከፊተ። ዘይወዳእኩወን ቃላት ከኣ እዚኤን እየን ነይረን። ኢለና፣ ጽባሕ ምሸት እባ ኣብ ክለብ ማሕበር መንእሰይ ንራኸብ? ሕራይ፣ ሕራይ ዮሃንስ ሓወይ። መሊሳትለይ ኢለን። ኣሕ፣ ለከ ኩሉ ነገር ትብዓት እዩ ዝሓትት ኢለ ምስ ነብሰይ ተራጊመ። ንጽባሒቱ ግን ከረን ከም ቀደማ ሰላም ኣይረኸበትን። እተን ስርሓት ሩስያ ነፈርቲ ውግእ ንኽሊ ኣየራ ጠጥሒሰን፣ ንገለ ሰዓታት ብኾናትል ዝምዘን ቡምባታት ቀጥቂጠናኣ፣ ካብ ፍርቂ መዓልቲ ንኔው ግን ኣብ ከባቢ ዒላ በርዒድን ሓጋዝን ብምብራቕን ብምዕራብን ከረን ጥራሕ ክዝንብያ ውዒለን። ይኹን እምበር፣ ዋላ እኳ እተን ዘይተኮሳ ጸጸኒሐን ምቕልቃል ስለ ዘይገደፋ፣ ዝበዝሕ ተቐማጣይ ኣብ ገገዝኡ እዩ ተሸጒጡ ነይሩ። ሽዑ መዓልቲ ድማ፣ ሎሚ ኣዝዩ ኣገዳሲ ኣኼባ ስለ ዘሎ፣ ኩሉ መንእሰይ ኣብ ሲነማ ኢምፐሮ ክርከብ ነተሓሳስብ ዝብል ብማይክሮፎናት ዝተፈነወ ጻውዒት ሰሚዐ። ኣብቲ ዋዕላ እቲ ክሳተፍ ኣብ ዋጋ ዓራርቦ ካብ ገዛይ ዝተበገስኩ። መጀመርያ ኣብቲ ንኢለን ዝተቋጸርክዋ ክለብ ከይደ፣ ግን ንሳ ኣብኡ ኣይጸንሐትንን። ህልም ዝበለ ጸልማት ነታ ከተማ ጠቕሊልዋ ነይሩ። ምናልባት ኣብ ሲነማ ኢምፔሮ ትጽበየኒ ከይትህሉ ብምባል ከኣ ናብኡ ኣምሪሐ። ሽዑ ንመሓሪ ዓርከይ እምበር ንዓኣ ኣይረኸብክዋን። ምልእቲ መዓልቲ ስለ ዘይተረኣኣና ክንገር ዘይከኣል ሃረርታ እዩ ነይሩኒ። ግን ከቶ ኣይሰመረለይን። ብብርሃን እቲ ኣዳራሽ ተሓጊዘ ከናድያ ድማ ወሲነ። እዚ 19 ሕዳር 1978 እዩ ነይሩ። እቲ ኣኼባ ሰዓት 8:30 ምስ ኮነ እዩ ብወግዒ ተኸፊቱ። እቲ ብኣማኢት መንእሰያት ዝተቐጸ ገፊሕ ኣዳራሽ ሲነማ ኢምፔሮ ብኽልተ ቬትሮማክስ ጥራይ እዩ ብርሃን ዝዕንገል ዝነበረ። እዚ ስለ ዘይኣኸሎ ኸኣ፣ እቲ ዳሕረዋይ ኩርናዓቱ ጸላም ተዋህሊልዎ ነይሩ። ሓደ ኣባል ክፍሊ ህዝባዊ ምምሕዳር ኣብ ቅድሚ ኩልና ተጋባእቲ ቆይሙ፣ ንፍርቂ ሰዓት ዝኣክል መደረ ኣስምዐ። ኣብ መወዳእታ፣ ሰባት ርእይቶኦም ከፍስሱ ዕድል ሃበ። ድሕርዚ፣ ሓደ ጸሊም ጉልቡት መንእሰይ ኣብ ቅድሚት ወጺኡ፣ "ስምዑኒ ኣሕዋት፣ ስምዑኒ መንእሰያት" ኢሉ ይጅምር። ከምዚ ብጻይ ጀማል ዝበሎ፣ ቺናውያን ተጋደልቲ ካብ ኩሉ ትሕቲ ቁጽጽሮም ዝነበረ ከተማታትን ገጠራትን ልዕሊ 12,000 ኪሎ ሜትር ኣትዮም ኣንሳሒቦም። ድሕሪኦም ንምልእቲ ቺና ሓራ ኣውጺኦማ። ህዝባዊ ግንባርከ ካብ በዓል ሰገነይቲ ደቀምሓረ ኮታ ኩሉ ደቡብ ኣንሳሒባ እንታይ ኮይና? ወላ ሓንቲ። ንሰራዊት ደርጊ ግን መዓት ኣኽሲራቶ። ካብ በዓል ከረን እንተዝለቐትከ እንታይ ክትከውን እያ? ሕጂ እውን ዋላ ሓንቲ። ንሰራዊት ደርጊ ግን ኣብ ጥዕማ ሓመድ ድፋጩ ውስትያ ንምልእቲ ኤርትራ ሓራ ክትገብራ እያ። እዚ ክብል ከለኹ ግን ንሕና መንእሰያት እንተዘይተቓሊስናሉ ትርጉም የብሉን። ኣብ ሎሚ በጺሕና ክነድሓርሕር የብልናን። ንሰለፍ። ኣነ ብቐዳምነት ህይወተይ ከወፊ ወጺአ ኣለኹ። ኣሰረይ ዝኽተል እንተሃልዩ ሃየ ስዓበኒ ይብል። ከም ብሓድሽ ርእይቶ ዘለዎ ተባሂሉ በቲ ዳሕረዋይ ኩርናዕ ግን፣ ኣንቱም ሰባት ርእይቶ ወዲ ርእይቶ ከየብዛሕኩም ዘይተቓርጁና ዝብል ድምጺ ተሰምዐ። ብድሕርዚ ክስለፍ ዝደሊ ኣብ ቅድሚት ክወጽእ ትእዛዝ ተዋሂቡ፣ ብዙሓት መንእሰያት ይወጹ። ኣነን መሓርን ከኣ ተኸቲልናዮም ኣብ መድረኽ ደይብና። ኢለን ካብቶም ምሳና ዝነበሩ መንእሰያት ከም ዘይነበረት ድሕሪ ክንደይ ቅልባዕባዕ ኣረጋጊጸ። ምስቶም ካብ መንበሮም ፍሕት ዘይበሉ ብዙሓት ሰባት ከይትህሉ ድማ ኣዒንተይ ኣጨምቲለ ሃሰውሰው ኢለ። እተን ንመዋጽኢ ኣዘውቲራ ትኽደነን ክዳውንቲ ሓንቲ ብሓንቲ እየ ዝፈልጠን ነይረ። ግን ኣብዚ ብቑዕ ብርሃን ዘይብሉ ሰፊሕ ኣዳራሽ ዝን ኣማኢት በበይኑ ዓይነት ዝሕብሩ ክዳውንቲ ዝለበሳ ኣዋልድን ክላዋእ። ክዳን ኢለን ኣማዕድየ ከለሊ ፍጹም ሓርቢትኒ። እንተኾነ ብዓቕሊ ጽበት ዘይግበር የለን። ምእንቲ ብዘይገለ ጸገም ክደልያ፣ ምናልባት ንሳ እውን ንዓይ ርእያ እንተመጸት ኢለ ኸኣ ነቶም ክኽውሉኒ ዝጀመሩ ወድን ጓልን ፈግፊገ ብቕድሚኦም ግትር ኢለ። ንዝኾነት ከም ናታ ዓይነት ሕብሪ ዘለዎ ዝተኸድነት ጓል እንተርእየ፣ ክሳብ ንሳ ከም ዘይኮነት ዘረጋግጽ ብዘቃጽል ሃንቀውታ ክጥምት እውን ተኸኽ ኢለ። ቀጺላ ሓንቲ ስረ ዝወደየት ጓል፣ ኣሕዋት መንእሰያት፣ ሎሚ ኣብ ጽንኩር እዋን እዩ መንነትና ዘረጋገጽ። ኣብ ከተማ ኮይንካ ብዓወት ምጥቓዕ ቀሊል እዩ። ስለምንታይ ቅድሚ ሕጂ ቅኑዓት ክንመስል ዘበጥበጥ ንብል ኔርና? ሕጂኸ እቲ ኩሉ ወደኽደኽ ኣበይ ጠፊኡ? ሎሚ ንኣምሓራይ ተኾዲምካ ምጽናሕ ብዘይካ ካራ ካልእ መኽሰብ የብሉን። ንሕሰበሉ። ቅድሚ ሕጂ ንሱዳን ዝሃደሙኸ እንታይ ጠቒሞም? በጃኹም ኣሕዋት፣ ንሃገርካ ምስዋእ እዩ እቲ ዝበለጸ ክብረት። እዚ ሒዝኩሞ ዘለኹም መርገጺ ኣይዋጽኣኩምን እዩ። ኣይትደሃሉ ክትብል ውርደትን ለበዋን ዝሓዘለ ዘረባኣ ደምዲማ። ክልተ ድዩ ሰለስተ ከምዚ ዓይነት ርእይቶታት ምስ ተደጋጊመ፣ ብርክት ኢሎም ዘርጠብጠብ እናበሉ ተጸንቢሮምና። ሕጂ እውን ኢለን ምስኦም ኣይነበረትን። ሃረርታይ ዝለዓለ ጫፉ በጺሑ፣ ምስትንፋሰይ ቀልጢፉ፣ ግን ገና ኣይረኣኽዋን። ኣብ መወዳእታ፣ እቶም ዳርጋ ሓደ ርብዒ ዝኾኑ ተረፍና ንሱዳን ክኸዱ ከም ዝደልዩ ተፈሊጡ። እቶም ክንጋደል ዝመረጽና መንእሰያት ግን ብኽልተ መስመር ተሰሪዕና ካብ ሲነማ ኢምፔሮ ኣቐዲምና ከም ንወጽእ ተገይሩ። ይዋይ፣ ኢለን ሕጂ ዶ ኾን ተርክበኒ ብዝብል ተስፋ ንድሕሪት ቁሊሕ እናበልኩ መሪሸ። ግን ክርእያ ኣይከኣልኩን። ክሳብ ሽዑ ካብቲ ኣብ መዓሙቕ ልበይ ዝሰረጸ መዳርግቲ ዘይነበሮ ፍቕራ ንእሽተይ ጭራም እኳ ኣይተነከየን ነይሩ። ግን ምእንታኣ ክብል ንድሕሪት ክምለስ ኣይሓለንኩን። ንሓዋሩ ከም ዘጥፋእኩዋ ብኡ ንብኡ ተረዲእኒ። ዋይ ሽዑ ዝጓሃኾ ወደይ! ኣብ ልዕሊ እቲ ካብቶም ኣብሊጸ ዝፈትዎም ስድራ ቤተይ፣ ካብታ ፋልመይቲ ፍቕረይ ኢለን፣ ካብታ ዝዓበኹላ ከተማይ፣ ኣብ ንኡስ ዕድመይ ዝፈላለየኒ ደመኛ ጸላእየይ ግን ክፉእ ጽልኢ ሓዲሩኒ። ምስ ክቱር ሕርቃንን ናፍቖትን ዝተፈራረቖ ስምዒት ከኣ ንኹሎም ፈተውተይ ብልበይ ክሳብ ብህይወት ዝምለስ ደሓን ኩኑ ኢለ ተሰናቢተ። ሃለዋት ኢለን ከኣ ክሳብ ሎሚ ፈለጥኩን። ተፈጸመ። ደራሲ ቢንያም ዮሴፍ። እዚ ሬድዮ ኤረና። ድምፂ ራድዮ ኤረና እዩ። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ዝኸበርኩም ሰማዕትና፣ ናይ ሰዓት እዚ ሓፈሻዊ ትሕዝቶና ኣብዚ ተዛዚሙ ኣሎ። ስለ ምክትታልኩም ደጊምና ነመስግን። ፈነወ ሬድዮ ኤረና ብሳትላይትን ኢንተርነትን ን24 ሰዓታት ቀጻሊ እዩ። ሰላም።